ዛዕባና ጉዳይ ልምዓት ኮሪደር ኮይኑ፣ ግን ድማ ጉዳይ ልምዓት ኮሪደር ዝሓዞም ሓፈሻዊ ዝኾኑ ወይ ከዓ ዙርያ መለሽ ዝኾኑ ጥቕምታት፣ ረብሓታት እንታይ እዮም ዝብሉ ነገራት እናልዐልና ክንውከስ ክንፍትን ኢና። ካብዚኦም ውሽጢ ምናልባት ኮሪደር ልምዓት ክነልዕል ከለና ኣብ መዳይ ቱሪዝም ዝህልዎ ናይ ባዕሉ ዝኾነ ግደ ኣሎ። ከምኡ እውን ኣብ መዳይ ፈጠራ ዕድል ስራሕ፣ ኣብ ምስሊ ከተማ ኣብ ምዝማን፣ ከምኡ እውን ኣብ ጥዕና ስፖርታዊ ምውስዋስ ክህልዎ ዝኽእል ግደ፣ ኣብ ቁጠባዊ ዕቤትን ከምኡ እውን ኣብ ድሕነትን ጸጥታን ኢሉ እውን መሰረተ ልምዓት ኣብ ምግፋሕ ማይ፣ መብራህቲ፣ ኤሌክትሪክ፣ ቴሌኮም እዚኦም ኩሎም ብዝተጣመረን ብዝተዋደደን መልክዑ ኣብ ምስላጥ ዝህልዎ ግደ፣ ከምኡ እውን ዝርግሐ ዘበናዊ መሰረተ ልምዓት ተወሳኺ ኮይኑ ምስ ጽሬትን ሳኒቴሽንን ኣብ ሽቓቕ፣ ዘበናዊ ሽቓቕ ኣብ ምህናጽን ተኣሳሲሩ ኣብ ኮሪደር ልምዓት ዝስርሑ ስራሕቲ ምስ ሓደጋ ትራፊክ፣ ምስ ምንካይ ሓደጋ ውሕጅ ተኣሳሲሩ ልዕሊ 11፣ 12 ነጥብታት ጥቕምታት ኣለዎ እሞ እዚኦም ብኸመይ መንገዲ እዮም ዝትግበሩ ዘለዉ ዝብሉ ከም ኣብነት ናይ ልምዓት ኮሪደር ከተማ ኣዲስ ኣበባ መሰረት ጌርና ዘተ ክነካይድ ኢና። ዳዊት፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ኣብርሃም። ግርም፣ ኣብ መእተዊ ንተመልከትና ክገልጽ ከም ዝፈተንክዎ ዙርያ መለሽ ዝኾኑ ረብሓታት ኮሪደር ልምዓት እንታይ እዮም ዝብል፣ ብፍላይ ኣብ ከተማ ኣዲስ ኣበባ ዝስራሕ ዘለዉ ስራሕቲ ንኻልኦት ከተማታት ክልል እውን ተመክሮን ልምድን ክኾኑ ስለ ዝኽእሉ እንታይ እንታይ ረብሓታት የምጽእ ኣለዉ ዝብሉ ነገራት፣ ሓደ ሓደ መረዳእታታት ካብ ምምሕዳር ከተማ ኣዲስ ኣበባ፣ ካብ ካልኦት ዝምልከቶም ኣካላት ዝረኸብናዮም ብርክት ዝበሉ መረዳእታታት ኣለዉ እሞ ብፍላይ እዚ ኮሪደር ልምዓት ሒዝዎ ዝመጽእ ጸጋታትን ትሩፋትን እንታይ እዩ? ምስሊ ከተማ ብኣውርኡ ካብ ምልዋጥ ብዝዘለለ እንታይ ዓይነት ዙርያ መለሽ ረብሓታት ኣለዎም ዝብሉ ንተመልከትና ሓሳብ ክነቕርብ ኢና ኣብዚ ተራኺብና እሞ፣ ኣብ መዳይ ቱሪዝም ዘለዎ ረብሓ እንታይ ይመስል ዝብል ነገር ብኡ ተጀመርና ወይ ድማ ዘለካ ምልከታ እንታይ ይብል ዝብል፣ ኣብኡ ሓሳብ ተተቐያየርና ዳዊት። ጽቡቕ። ብመዳይ ቱሪዝም እዚ ሕጂ ዝስራሕ ዘሎ ኮሪደር ልምዓት ኢልካ ክትወስድ ከለኻ፣ ሰፋሕቲ ረብሓታት እዮም ዘለውዎ። ካብቶም ረብሓታቱ ሓደ ኣልዒልና ክንርኢ ከለና፣ ዝተፈላለዩ ሃገር ካብ ውሽጢ ዓዲ ይኹን ካብ ወጻኢ ዝመጹ በጻሕቲ ዓዲ፣ ኣብ ሓንቲ ከተማ ወይ ኣብ ሓደ ሃገር ክረኽብዎ ዝደልዩ፣ ክማላእ ዘለዎም ነገራት ኣለዉ። ካብቶም ክማልኡ ዝግብኦም ነገራት ኢልካ ትወስዶ፣ እዚ ሕጂ ምስ ኮሪደር ልምዓት ተተሓሒዙ ዝውገኑ ዘለዉ ሰፋሕቲ ስራሕትታት ኢልካ ምውሳድ ይከኣል። ኣብ ናይ ዓለምና ዘሎ ተመክሮ ክንወስድ ከለና፣ ኣብዚ ሕዚ እዋን ብርክት ዝበላ ሃገራት ዘለወን ጽሩይ ከተማ፣ ዝተማልአ ዘመናዊ ከተማ ብምህናጽ፣ ከተማታተን ናይ መስሕብ በጻሕቲ ዓዲ ብምግባር ካብቲ ዝርከብ ናይ በጻሕቲ ዓዲ ዝርከብ ኣታዊ ከም ሓደ ፍልፍል ገይረን ብምውሳድ ኣብ መነባብሮ ማሕበረሰበን ኣብ ምቕያር ሰፋሕቲ ረብሓታት እናተጠቐማሉ ዘለዋ ኢልካ ምውሳድ ይከኣል እዩ ማለት እዩ። ስለ ዝኾነ በዚ መዳይ እዚ ክንርኢ ከለና ሕዚ ኣዲስ ኣበባ ምስዚ ናይ ኮሪደር ልምዓት ተተሓሒዙ ሰፋሕቲ ነገራት እንዳተሰርሑ እዮም ዘለዉ። ካብቶም ዝስርሑ ዘለዉ ስራሕቲ ክንወስድ ከለና ሰላምን ድሕንነትን ከተማ ኣዲስ ኣበባ ውሑስ ንምግባር፣ ዜጋታት ብዲጂታላይዜሽን፣ ዲጂታላይዝድ ዝኾነ ናይ ሰላምን ጸጥታን ክትትላት ክሕግዙ ዝኽእሉ ናውትታት ብምምላእ ኣብ ከተማ፣ ሓንቲ ከተማ ከተማልኦ ዝግባኣ መሳርሒ ብምግጣም፣ በጻሕቲ ዓዲ ብዘይ ስግኣት መጺኦም ተንቀሳቒሶም ሰላምን ድሕንነቶም ውሑስ ኮይኑ ክምለስሉ ዝኽእሉ ዕድል ዝፈጥረሉ መንገዲ እናተመቻቸወ እዩ ዘሎ። እዚ በጻሕቲ ዓዲ ቅድሚ ኩሉ ካብ ዓዶም ክብገሱ ከለዉ ዝሓትዎ ናይ ድሕንነት ጉዳይ ስለ ዝኾነ፣ እዚ ሓደ ዝሓትዎ ዝነበሩ ሕቶኦም ምላሽ ረኺቡ ኣሎ ማለት ናይ መባጽሕ ቱሪዝም ንምዃን ዘለና ዕድል ሰፊሕ ይገብሮ ማለት እዩ። ካልእ ኣዲስ ኣበባ ክንሪኣ ከለና ሕጂ ምስዚ ናይ ኮሪደር ልምዓት ተተሓሒዙ ሰፋሕቲ ናይ መዘናግዒ ስፍራታት እናተወገኑ እዮም ዘለዉ። ናይ ወዳጅነት ፓርክ ኢልና ንጽውዖም ኣለዉ። ናይ ዓድዋ ሙዚየም እንተወሲድካ፣ እዚኣቶም ሰፋሕቲ ንመዘናግዒ ምቹዋት ዝኾኑ ከባቢታት እዮም። ነዞም ሰፋሕቲ ምቹዋት ዝኾኑ ናይ መዘናግዒ ከባቢታት መጺኻ ንምህዋጽ ዘድልዩ ናይ መንገዲ መሰረተ ልምዓት ክኸውን ይኽእል፣ ናይ ትራንስፖርት ኣገልግሎት ዝተሳለጠ ናይ ትራንስፖርት ኣገልግሎት ክኸውን ይኽእል፣ ዝተሳለጠ ናይ ሓበሬታ ምልውዋጥ ዘገልግሉ መሳርሕታት ክኸውን ይኽእል። ምስዚኣቶም ተተሓሒዙ ብዝውገኑ ዘለዉ ምስ ናይ ኮሪደር ልምዓት ተተሓሒዙ ንበጻሕቲ ዓዲ ምቹው ዝኾነት ከተማ ብምዃና በዚ ተመራጺት ኮይና ኣብ ዋሕዚ በጻሕቲ ዓዲ ናይ ባዕሉ ዝኾነ እጃም ከበርክት ዝኽእል ምንቅስቓስ ከስብታትን ዘለዎ ምዃኑ ምውሳድ ይከኣል። ከም ዝፍለጥ ከተማ ኣዲስ ኣበባ ሰፋሕቲ እንትናት እውን ኣለዋ፣ ታሪኻዊ ሓድግታት እውን ኣለዋ። ቀዳሞት ወለድና ጀግነት ዝሰርሕሎም ናሃቶም መዘከርታ ክኾኑ ዝኽእሉ ሓወልትታት ዝሓዘት ከተማ እያ። ካሊእ ናይ ኣፍሪካ ዋና ከተማ እውን እያ። ብርክት ዝበሉ ኤምባሲታት ዝርከቡላ ዓዲ፣ ናይ ሕብረት ኣፍሪካ ዋና ቤት ፅሕፈት ኣዲስ ኣበባ ምስ ምዃኑ ተተሓሒዙ፣ እዛ ከተማ እዚኣ ምስ ናይ ኮሪደር ልምዓት ተተሓሒዙ ብትወግኖም ዘላ ሰፋሕቲ ዝተሳለጡ ፅባቐን ናይ ኣዲስ ኣበባ ዘመናውነትን ከውሕሱ ዝኽእሉ ስራሕትታት ተተሓሒዙ ብዝውገኑ ዘለዉ ስራሕቲ ምስ ቱሪዝም ብምትእስሳር እዚ ትኪ ኣልቦ ኢንዳስትሪ ኢልና ንፅውዖ ዘለና ብመጠን ክዓብን ክሰፍሕን በፃሕቲ ዓዲ እውን ብኡ ልክዕ ናብ ኣዲስ ኣበባ ብምምፃእ ዝተመረፀት ከተማ ንክትከውን እውን ዝገብራ ዘሎ ምንቅስቃስ ስለ ዝኾነ፣ በዚ መዳይ እዚ ምስ ቱሪዝም ክንርኢ ከለና ሰፋሕቲ ከተኣሳስርዋ ዝኽእሉ ንቱሪዝም ምችዋት ዝኾኑ ነገራት እናተወገኑ እዮም ዘለዉ። እታ ከተማ ፅባቐኣ ብዚ ልክዕ እንዳወሰኸት፣ ዘመናውነታ በዚ ልክዕ እንዳወሰኸት ብዝኸደት ቁፅሪ፣ እቲ ዋና ናይ ቱሪዝም ኣታዊ መለክዒ ሓደ ፃንሒት ሃወፅቲ እዩ። ናይ ፃንሒት እዋኖም ከመይ ጌርና ኢና ከነናውሖ ዘለና ዝብል ከም ሓደ መዐቀኒ እዩ ዝውሰድ። እቲ ካብቲ ዝማዕበለ ሃገር ይመፁ ስለ ዘለዉ፣ ካብ ዝማዕበለ ከባቢ ሃገር መፂኦም ኣብቲ ሃገሮም ዝረኽብዎ ዝነበሩ ካብኡ ብዝሓሸ መልክዑ ኣብዚ ከተማ እዚ ክረኽቡ ከለዉ፣ ብኡ ልክዕ ፃንሒቶም እንታይ እንዳኾነ ይኸይድ? ፃንሒቶም እንዳተናውሐ እዩ ዝኸይድ። ፃንሒቶም እንዳተናውሐ ብዝኸደ ቁፅሪ ድማ ዘውፅእዎ ወፃኢታት ብኡ ልክዕ እናወሰኸ ስለ ዝኸይድ፣ እቲ ሕጂ ዝግበር ዘሎ ናይ ኮሪደር ልምዓት ስራሕቲ ንበፃሕቲ ዓዲ ፃንሒቶም ንኸናውሑ ብዛ ከተማ እውን ምችዋት ዝኾኑ ነገራት እናተወገኑ ስለ ዘለዉ፣ በዚ ቢልካ ምስ ኣታዊ ብዝተተሓሓዘ ቁፅሪ እውን ኣታዊና ዝሓሸ ካብ ቱሪዝም ክንረኽበሉ ንኽእል ዕድል እውን ስለ ዝፈጥር፣ ኣብ መዳይ ቱሪዝም ሰፋሕቲ ዝኾኑ ስራሕቲ እናተወገኑ እዮም ዘለዉ ኢልካ ምውሳድ ይከኣል። ግርም ዳዊት፣ ምናልባት ሕዚ ምስቲ ቱሪዝም ተኣሳሲሩ ከም ብሓፈሻ ኣብ ኣዲስ ኣበባ ዝስራሕ ዘሎ ዓበይቲ ስራሕቲ ይበል ዘብሉ ንካልኦት ክልላት እውን ተመክሮ ዝኾኑ፣ በዚ ልክዕ ካልኦት ክልላት እውን ዓበይቲ ከተማታት ኣለዋ። ንበል ሃዋሳ ወሲድኻ፣ ባህር ዳር ወሲድኻ፣ መቐለ ወሲድኻ፣ ከም ኣብነት እየ ዘቐምጥ ዘለኹ። ካልኦት ከተማታት እውን ልክዕ ናይዚ ከተማ ኣዲስ ኣበባ ትኸዶ ዘላ ኣካይዳ ተመክሮ ወሲዶም ኣብ ከተማታቶም ከምዚ ዓይነት ተመክሮ ዘለዎ ዓብዪ ስራሕ፣ ንፅባሕ ዝተርፍ ስራሕ ተስራሕ ዓብዪ ነገር እዩ ኢልካ ምውሳድ ይከኣል እዩ። እቲ ኣብ ኣዲስ ኣበባ ዝግበር ዘሎ እቲ ዝገለፅካዮ ብመዳይ ቱሪዝም ከምፅኦ ዝኽእል ከስቢ ረብሓ ብጣዕሚ ብዙሕ ኢልካ ምውሳድ ይከኣል እዩ። ምክንያቱ እቲ ከተማ ምናልባት እቲ ናይ ቀደም መልክዑ እውን ብዝተኻእለ መጠን ከይበላሸ፣ ቅርስታት እውን ቅርስነቶም ሓልዮም ሓድግታት ብዝተኻእለ መጠን እቲ ናይ ቀደም ታሪኮም ከይተበላሸወ ብዝተኻእለ መጠን መልክዕ ዘለዎም ሰሓቢ ናብ ዝኾነ ስራሕቲ እናተሓደሱ እዮም ዝርከቡ ዘለዉ። ምናልባት ፒያሳ ተሪኢኻ ከም ሞዴል ኣብ ፒያሳ ካብ ዘለዉ ቀደም ጣልያን ዝሰርሖም ገዛውቲ ኣለዉ። ካብኡ ወፃኢ እውን ብቅርስነት ዝተተሓዙ ሓደ ሓደ ገዛውቲ ኣለዉ። ልክዕ እቲ ናይቲ ፅባቐ ናይቲ ከተማ ማእኸል ገይሩ ክመሓየሽ ስለ ዘለዎ፣ ክቕየር ስለ ዘለዎ፣ ክዝምን ስለ ዘለዎ፣ እናዘመነ ግን ድማ እቲ ናይ ቀደም ትሕዝትኡ እውን ከይለቐቐ ዝሕደሰሉ፣ ሓድሽ ነገር ሒዙ ዝመፀሉ ውቅብ ዝኾነ ከባቢ ክፍጠር ዝኸኣለሉ ኩነታት ኣሎ። እዚ ኣብ መዳይ ቱሪዝም ናይ ባዕሉ ዝኾነ ዓብዪ ግደ ኣለዎ። ከምቲ ክትገልፆ ዝመፃእካ ኢኻ። ናብቲ ካልኣይ ጉዳይ ክንሰግር ተለና ዳዊት፣ ምናልባት ኣብ መዳይ ዕድል ፈጠራ ስራሕ እውን ናይ ባዕሉ ዝኾነ ዘይትካእ ግደ ሒዙ ይሓልፍ ኣሎ ኢልካ ምውሳድ ይከኣል እዩ። ብፍላይ እንታይ ኢና ኣብዚ ክንፀርሕ ንኽእል ዳዊት? ባህሊ ስራሕና ዝቐየረ እዩ እዚ ናይ ኮሪደር ልምዓት ኢልካ ምውሳድ ይከኣል። ምናልባት ቅድሚ ሕዚ እንፈልጦም ሓደ ፕሮጀክት ንምስራሕ 5፣ 6፣ 7 እስካብ 10 ዓመት ዝፀንሑ ኣብዚ ከተማ ዝስርሑ ህንፃታት ንርኢ ኢና። ማለት 10 ዓመት፣ 6 ዓመት፣ 7 ዓመት ከይተዛዘሙ ተተኺሎም ነቆጥ እናተባህለ ዝፅንሐሉ፣ ምስ ግዜ፣ ምስ ሃፍቲ፣ ምስ ብዙሕ ነገሩ ብኽነት ዝፍጠረሉ ኩነታት ነይሩ እዩ። ባዕሉ እዚ ናይ ዓድዋ ሙዚየም ተሪእናዮ ተሓፂሩ እንደይ ዘመን ዝፀንሐ፣ ሕዚ ግን ኣብ ሓፂር ግዜ ተሰሪሑ ውቅብ ዝኾነ ንከተማ ኣዲስ ኣበባ ዝምጥን ስራሕ ክስርሐሉ ዝተገበረሉ ሓደ ኣብቲ ባህሊ ስራሕ እውን ዝተፈጥረ ለውጢ ኣሎ። እዚ ናይ ባህሊ ስራሕ 24 ሰዓት ምስራሕ ዝብል ነገር ኣብዚ ኮሪደር ልምዓት ትርኢ። ዋላ ብሽፍቲ ይኹን ዜር ዜር ግን ስራሕቲ ብእዋኖም ተጀሚሮም ብተተሓዘሎም ትልሚ ክፍፀሙ ኣለዎም ዝብል ራእን ትልምን ስለ ዘሎ፣ እዚ ንምዕዋት ክበሃል ድማ 24 ሰዓት ዝስርሐሉ ስራሕ ከይዲ ሓደ ኣብቲ ማሕበረሰብና ኣብ ከባቢና ዝነበረ ናይ ስራሕ ባህሊ ልምዲ ፈፂሙ ዝቐየረ፣ ንስራሕ ዘለዓዕል፣ ፅባሕ እንቕየር ምዃንና ተጊና ተሰሪሕና ድማ ዓበይቲ ዝረኣዩ ለውጥታት እነመዝግብ ምዃንና ዝተርእየሉ ጉዳይ እዩ። ካብኡ ዘሊሉ ድማ ብርክት ዝበሉ መናእሰይ፣ ስራሕ ኣልቦ ዝነበሩ መናእሰይ፣ ገሊኦም ብኮንትራት ገሊኦም ብቋምነት ኣብቶም ፕሮጀክታት ክሰርሑ ኢኻ ትርኢ። ኣብቲ ናይ ኣስፓልት ስራሕቲ ዝተዋፈረ ኣለዉ፣ ኣብዚ ናይ ቴሌ ዝዝርግሖም ዘለዉ ናይ ባዕሉ ናይ መስመር ዝርጋሕ ስራሕቲ እውን ዝተዋፈሩ መናእሰይ ኣለዉ። ኣብ ናይ ኤልፓ ዝዝርግሖ ናይ ባዕሉ ብርክት ዝበሉ ስራሕቲ ስለ ዘለዉ፣ ብርክት ዝበሉ መናእሰይ ድማ ዕድል ስራሕ ዝረኸብሉ ዓብዪ ነገር እዩ ኢልካ ምውሳድ ይከኣል። ካብዚ ወፃኢ ዳዊት፣ ምናልባት እናተዛዘመ ኣብ ዝኸዱ ካብታት እውን እንተሪኢኻ ሓደሽቲ ዝኾኑ ናይ ስራሕ ዕድል ዝፍጠሩ ኣለዉ። ፅባቐ ናይቲ ከተማ ከየበላሸው፣ ፅባቐ ናይቲ ከተማ ሓልዮም ግን ድማ ብኡ ልክዕ ኣገልግሎት ስራሕቲ ክህቡ፣ እዚ ናይ ስሉጥ ዝኾነ ከምኒ ሳንዱች፣ ገለገለ ሻሂ ቡን ዝቐርበሉ ምስ መዘናግዒ ቦታታት ክትፀርሖ ፀናሕኻ ምስ ዕድል ስራሕ እውን ተኣሳሲሩ ንብርክት ዝበሉ ኣዴታት፣ ንብርክት ዝበሉ መናእሰይ ናይ ስራሕ ዕድል ዝፈጥረሉ ኩነታት እናተፈጠረ እዩ ዝመፅእ ዘሎ። ኣብ ቀፃሊ ድማ ምስዚ ተኣሳሲሩ ክፍጠሩ ዝኽእሉ ገና ዘይረኣናዮም ሓደሽቲ ምስቲ ዝመፅእ ዘሎ ናይቲ ከተማ ምዝማን ምፅባቕ ምስ ናይ ኮሪደር ልምዓት ተኣሳሲሩ ክመፁ ዝኽእሉ ናይ ዕድል ስራሕ ክህልዉ ከም ዝኽእሉ ተስፋ ይግበር። ምናልባት ናብቲ ካሊእ ዛዕባ ክንሰግር ተለና ዳዊት፣ ዘለካ ምልከታ ክንቐፅል። ኣብ ምናልባት ኣልዒልካዮ ነይርካ ትኾን ኢኻ። ትኽክል ኢኻ። ምስ ናይ እቲ ስራሕቲ ኮሪደር ልምዓት ተተሓሒዙ ኣብቲ ምስ ፈጠራ ዕድል ስራሕ ዝበልካዮ ብኡ ጎና ጎኒ እውን ሕጂ ሓደሽቲ ናይ ቴክኖሎጂ ስግግራት ዝካየደሉ፣ ቴክኖሎጂ እውን ንቐስመሉ መንገድታት እውን ብሰፊሑ ዝረኣየሉ ኩነታት ኣሎ። ምስዚ ተተሓሒዙ እቲ ናይ ኮሪደር ልምዓት ክንርኢ ከለና ሕዚ ብፍላይ ምስሊ ከተማና ኣብ ምዝማን እውን ናይ ባዕሉ ዝኾነ ብጣዕሚ ዝተፈለየ ስራሕቲ እናተወገኑ እዮም ዝርከቡ። ከተማና ከም እንፈልጦ ሓደ ከተማ ከማልኦ ዝግባእ ስታንዳርድ ኣሎ። ብመዳይ ስታንዳርድ ክንርኢ ከለና ኣብ ኢትዮጵያ ማለት እዩ ካብ ዘለዋ ከተማታት እታ ዋና ርእሰ ከተማ ናይ ኣፍሪካ ናይ ኢትዮጵያ ኢልና ንወስዳ ኣዲስ ኣበባ ወሲድና ክንርኢ ከለና እዚ ዝበሃል ናይ ከተማ ስታንዳርድ ዘማልአት ከተማ ከም ዘይነበረት ንነዊሕ እዋናት ዝፀንሐ ከም ዝኾነ ዝፍለጥ ጉዳይ እዩ። ኣብዚ ቀረባ እዋን ግን ሕዚ ምስቲ ሓንቲ ከተማ ክተማልኦ ዝግብኣ ስታንዳርድ፣ ክትሕዞ ዝግብኣ ዓቐናት ወሲድካ ክትርኢ ከለኻ እዚ ናይ ኮሪደር ልምዓት ተተሓሒዙ ሰፋሕቲ ዕድላት እንዳተፈጠረላ ዘሎ ከተማ ኢልካ ምውሳድ ይከኣል። ከተማና ሕዚ እንዳዘመነት እያ ትኸይድ። ሓደ ከተማ ዘመናዊ ከተማ ወይ ስማርት ሲቲ እዩ ኢልካ ክትፅውዖ ትኽእል ነገራት፣ ሓደ እቲ ከተማ ብቐሊሉ ተበፃሒ ድዩ? ንነበርቱ ብቐሊሉ ምቹው ድዩ? ሕዚ ምስ ዲጂታል ቴክኖሎጂ ተተሓሒዙ ብርክት ዝበሉ ኣገልግሎታት ብቴክኖሎጂ ተደጊፉ ዝካየደሉ ኩነታት ኣሎ። ሕጂ ደሊቨሪ እንተወሲድና ሕዚ ናይ ግልጋሎት ታክሲ እንተደሊኻ፣ ግልጋሎት ሸቐጣ መቐጥ እንተደሊኻ፣ ግልጋሎት ብልዕን መስተን እንተደሊኻ፣ ሕዚ ኣብ ዘለኻዮ ቦታ ኾንካ ዲጂታል ብዝኾነ ቴክኖሎጂ ተጠቒምካ ሰብ ሓበሬታ ክትህብ ከለኻ ብቐሊሉ ከይተደናገረ ናብ ዘለኻዮ ቦታ መፂኡ ንዓኻ ረኺቡ ኣገልግሎት ክበካ ዝኽእለሉ ዕድል እናሰፍሐ እዩ ዝኸይድ ዘሎ። እዚ እንታይ እዩ ዘርእየና? ናይታ ከተማ ምዝማን ንህቦም ኣገልግሎት እውን ናይ ባዕሉ ዝኾነ ስሉጥን ፅፉፍን ንክኸውን ተበርክቶ ዘላ ግደ ኢልካ ምውሳድ ይከኣል። ናይ ሓንቲ ከተማ ዘሚና እያ ክንብላ ንኽእል ብህንፃ ስለ ዝተመልአት ጥራሕ ኣይኮነን። እታ ከተማ እሳ ንነበርታ ምችውቲ ድያ? ንነበርታ ምችውቲ ንክትከውን ከ እንታይ እንታይ ዓይነት እንተማሊኣ እያ ዘመናዊት ከተማ ክንብላ ንኽእል እንተኢልና፣ ሕዚ ብርክት ዝበሉ ኣብ ሓንቲ ከተማ ክተማልኦም ዝግባእ ስታንዳርድታት እንዳማልአት ትርከበሉ ዘላ ደረጃ፣ ዝደለኻዮ ሓበሬታን ዝደለኻዮ ቦታን ምንም ከይተፀገምካ ብዘለካ ናይ GPS ኣገልግሎት ተጠቒምካ እውን ብቐሊሉ ቦታ ክትረኽበሉ ትኽእል ዕድላት ዘማልአት ከተማ እንዳኾነት ትኸይድ ኣላ። ካልእ ኣብ ከተማ ሓምለዋይ ከባቢ ክንደይ ዝኣክል ፐርሰንት እዩ ክኸውን ዝግብኦ? ናይ መኪና ተሽከርከርቲ ዝኸዳሉ መንገዲ ክንደይ ዝኣክል ፐርሰንት እዩ ክኸውን ዝግብኦ? ናይ ኣጋር ዝኸደሉ መንገዲ ክንደይ ፐርሰንት እዩ ክኸውን ዝግብኦ? እንዳበልካ ክትከይድ ከለኻ ካብኡ ንላዕሊ እንዳወሰኸ ክኸይድ ከሎ እውን ስፔሻላይዝድ ዝገበሩ መንገድታት እውን የድልዩኻ። ስፔሻላይዝድ ዝገበሩ መንገድታት ክንብል ከለና ሕዚ ኣብ ዝማዕበላ ሃገራት ናይ ዓበይቲ ልዕሊ 30 ሰብ 40 ሰብ ክሕዛ ዝኽእላ ናይ ታክሲ ኣገልግሎት ዝህባ ናይ ባዕለን ዝኾነ መንገዲ፣ ናይ ፅዕነት ዘመላልሳ ናይ ባዕለን ዝኾነ መንገዲ፣ ብብሽክሌታ ክመላለስ ዝደሊ ሰብ ናይ ባዕሉ ዝኾነ መንገዲ። እዚ ናይ ሓንቲ ከተማ ናይ ትራንስፖርት ኣገልግሎት ዘመናዊ ዝኾነ መልክዑ ንምስላጥ ክትሓስብ ከላ ክትውግኖም ዝግባእ ስራሕቲ ዋና ትኹረት ዘድልዮም ነገራት እዮም ማለት እዩ። ሕዚ ከም ኣዲስ ኣበባ ክንርኢ ከለና እውን እቲ ናይ ኮሪደር ልምዓት ነዞም ሕጂ ዘልዕሎም ዘለኹ ሕቶታት መልሲ ዝሃበ ብምዃኑ እታ ከተማ ናይ ምዝማን ዕድላ እንዳሰፍሐ ክኸይድ ኣሎ ማለት እዩ። ከተማታትና ክንሪአን ከለና ሓድሽ ክዳን ገዚእኻ ዝኾነ ዝተፈላለየ ዓይነት ጨርቂ ክትልግበሉ ከለኻ ዝፈጥሮ ሕብሪ ኣሎ። ልክዕ ከምኡ ዓይነት ንዓይንኻ ፅቡቕ ዕረፍቲ ዘይህቡ ዓይነት ምስልታት እዩ ነይሩ ከተማ ኣዲስ ኣበባ ክንርኢ ከለና። ሕዚ ግን ምስዚ ናይ ስራሕቲ ኮሪደር ልምዓት ተተሓሒዙ ኣብ ሓደ ከባቢ ዝፍለጡ ህንፃታት ወይ ኣባይቲ ተመሳሳሊ ዓይነት ቀለም ንክህልዎም ዝግበር ዘሎ ስራሕቲ ሓደ ናይቲ ከተማ ናይ ምዝማን መንገዱ ዘመላኽተካ እዩ። ቅድሚ ሕዚ ክንርኢ ከለና ንሪኦም ዓበይቲ ናይ ምዕራባውያን ፊልምታት ክንርኢ ከለና ኣብ ሓደ ከባቢ ዝርከቡ ህንፃታት ተመሳሳሊ ናይ ዲዛይን ወይ ከዓ ተመሳሳሊ ናይ ሕብሪ ናይ ቀለም ናይቲ ገዛ ዝህልወሉ መንገዲ ንዝኾነ ይኹን ተገልጋላይ ብቐሊሉ ክርድአሉን ክረኽበሉን ዝግብኦ ዝግበረሉ ኩነታት ኣሎ። ከምኡ እውን ምስቲ ምዝማን ከተማ ተተሓሒዙ ሕጂ ሓበርቲ ዝኾኑ ምልክታት ኣለዉ። እዞም ሓበርቲ ምልክታት ብፍላይ ሓድሽ ጋሻ ሰብ መፂኡ ወይ እውን እቶም ነበርቲ እውን ዝኾነ ኣገልግሎት ክደልዩ ከለዉ ቀደም ደንገርገር ዝብልሉ ዝፅገምሉ ዝነበሩ፣ ሕጂ ግን ዘመናዊ ዝኾኑ ሓበርቲ ምልክታት ስለ ዘለዉ በቶም ሓበርቲ ምልክታት ተሓጊዝካ ዝደለኻዮ ኣገልግሎት ብቐሊሉ ከይተፀገምካ ትረኽበሉ ትኽእል ኩነታት ዝተፈጠረሉ ኩነታት እውን ንሪእሉ ዘለና ኩነታት እዩ ዘሎ። ምስዚ ተተሓሒዙ ሕጂ እታ ከተማ ትህቦም ዝነበረት ኣገልግሎታት ሕብረተሰብ እውን ዘማርረሎም ዝነበረ፣ ንኣብነት ኣብ ዝኾነ ቦታ ባርዕ ሓዊ እንተተላዒሉ ነዚ ባርዕ ሓዊ እዚ ንምቁፅፃር ዝወስዶ ዝነበረ ግዜ ብጣዕሚ ብዝተሓላለኸ መንገዲ ከድካ እሞ ኣብኡ በፂሕካ እውን ከተርክበሉ ናብ ዘይትኽእል መንገዲ ዝርከበሉ ኩነታት ነይሩ። ሕዚ ግን እቶም መንገድታት ክፍትፍት ኢሎም ናይ ዘመናዊ ዝዘመነት ከተማ ዓይነት ቅርፂ እንዳሓዙ ክኸዱ ከለዉ ሕብረተሰብ ምስ ዝፈጠር ሰብ ሰራሕ ሓደጋ ይኹን ተፈጥሯዊ ሓደጋ ንክትበፅሐሉ ዝገብሮ ፃውዒት ሰሊጥካ በፂሕኻ ኣገልግሎት ንክትህበሉ እውን ሓገዝቲ ዝኾኑ ስራሕትታት እናተወገኑ ስለ ዘለዉ እታ ከተማ ካልኦት ዘመናውያን ከተማታት እየን ተባሂለን ምስ ዝፅዋዓ ተርታ ንክትምደብ ዝውገኑ ዘለዉ ስራሕቲ ሓገዝትን ፅቡቕ ስዳሮ ዝኸዱ ዘለውን ዝረኣዩን ዝዕቀኑን እዮም ኢልካ ምውሳድ ይከኣል። ግርም ዳዊት፣ ናብቲ ቀፃሊ ዛዕባ ናይዚ ዙርያ መለሽ ረብሓታት ኮሪደር ልምዓት ኢና ንልዕል ዘለና እሞ ተመልከትና ምሳና ከም ዘለኹምን ብዙሕ ዓበይቲ ቁም ነገራት ትወስዱ ከም ዘለኹምን ሰብ ተስፋ ኢና። እንትንቕፅል ከለና ምናልባት ዳዊት ኣብ ጥዕና ዘሎ ኢምፓክት ወይ ከዓ ፅዕንቶ ድማ ዝዓዘዘ ኢልካ ምውሳድ ይከኣል እዩ። እዚ ኮሪደር ልምዓት ብክልተ ሰለስተ ነገራት ኣብ ጥዕና ዘለዎ ጥቕሚ ምልዓል ይከኣል ይኸውን እዩ። ምናልባት ከተማ ኣዲስ ኣበባ ከም ትፈልጦ ዳዊት ንብሽክሌታ ምችውቲ ኣይነበረትን ቅድሚ ሕዚ። ሓደ መሰረተ ልምዓት የብሉን። ካልኣይ ናይታ ከተማ ቶፖግራፊ ኣቀማምጣ እውን ነዚ ብሽክሌታ ዝጥዕም ዓይነት ኣይኮነን። ከም ኢትዮጵያ ትወስድ ተለኻ ከም እነ ሃዋሳን ባህር ዳር ሰጥ ለበጥ ኣብ ዝበለ ሜዳ ዝተኸተማ ከተማታት ምስቲ ምዃነን ነዚ ናይ ብሽክሌታ ስርዓት ወይ ከዓ ኣገልግሎት ምቹዋት ከተማታት ተገይረን ይውሰዳ ነይረን። ከተማ ኣዲስ ኣበባ ግን ዋላ ዘለዋ ቶፖግራፊ ወይ ኣቀማምጣ ንብሽክሌታ ኣይመቺ፣ ብዝምቹ መንገዱ ግን ሕዚ እዞም ኮሪደር ልምዓት ኣብ ዝስርሕሉ እዋን ንስርዓት ብሽክሌታ እውን ዝምቹ ናይ ባዕሉ ዝኾነ ጎደናታትን መንገድን እናተሰርሐ ስለ ዝመፅእ ዘሎ እዚ ኣብ ጥዕናዊ ኩነታትና ናይ ባዕሉ ዝኾነ ዓብዪ ግደ ኣለዎ። ምክንያቱ ስፖርት ኢልና ካብ እንወስዶም ብሽክሌታ ሓደ ኮይኑ ምስ ጥዕናና ዝህሉ ምውስዋስ ከምፅኦ ዝኽእል ናይ ጥዕና ለውጢ ሓሚምካ ናብ ሕክምና ቅድሚ ምኻድ ሓካይም ዶካትር ዝእዝዝዎ ነገር እውን ምውስዋስን ምንቅስቃስን ምግባር ኣብ ጥዕናና ሕልው ዝኾነ ነገር ክሊ ክፈጥር ምግባር እዚ ናይ ብሽክሌታ ጉዳይ ሓደ ጉዳይ ኢልካ ምውሳድ ይከኣል እዩ። ኣብ ከተማ ኣዲስ ኣበባ ልዕሊ 100 ኪሎ ሜትሮ ዝኸውን ናይ ብሽክሌታ መንገድታት እናተሃንፀ ይርከብ ኣብዚ ኮሪደር ልምዓት መሰረት ምግባር። እዚ ቀሊል ነገር ኣይኮነን። ካብን ናብን ብቐሊሉ ሰባት ናይ ትራንስፖርት ፀገም እውን እንተልይዎም ብሓደ ወንጭፍ ክልተ ዑፍ ከም ዝበሃል ተው ዝህሊ ሃልኪ እውን ትቕንሰሉ፣ ካልኣይ ድማ ጥዕናዊ ኩነታትካ እውን ትሕልወሉ፣ ሚዛን ሰብነትካ እውን ትሕልወሉ ሓደ ኣጋጣሚ ይፍጠር ኣሎ። በዚ ናይ ስፖርት ናይ ብሽክሌታ መንገዲ ዝስርሐሉ ኩነታት ስለ ዘሎ፣ ካሊእ ንጉያ ዝኾን ትራክ እውን ይስራሕ ኣሎ። ኣብዚ ናይ ኮሪደር ልምዓት ንጉያ ተባሂሉ ፐርፐዝሊ ንጉያ ተባሂሎም ሰባት እናወፁ ዝጎይሉን ስፖርታዊ ምውስዋስ ዝሰርሕሉን ኣካላዊ ምውስዋስ ዘካይድሉን ጥዕንኦም ዝሕልውሉን ምቹው ኩነታት ምእንታን ክሊ ንጉያ ተባሂሉ ኣስታት 5 ኪሎ ሜትሮ ዝኾን ትራክ ዝተሰርሐ ኣሎ ብጭቡጥ። እዚኦም ሓደ ዓብዪ ለውጢ እዮም ኣብቲ ከተማ ዝረኣዩ ዘለዉ። ምስዚ ተኣሳሲሩ ሕዚ ዝስርሑ ዘለዉ እዚ ናይ ኣጋር መንገዲ፣ ናይ እግረኛ እንብሎም መንገድታት ተሪኢኻዮም ዳዊት፣ ኣብ ብርክት ዝበለ ናይ ኮሪደር ልምዓታት ክዕዘብ ክኢለ ነይረ። ብጣዕሚ ሰፋሕቲ እዮም። ሰባት እናተደፋፍኡ ከይኮኑስ ከይተጨናነቑ፣ ካብ ትራፊክ ሓደጋ እውን በቲ ሓደ ገፅ ዝመፅእ ሓደጋ ንምቕናስ፣ ብካሊእ ገፅ ድማ ሰባት ካብ ታክሲ ሕዚ ሓፃር መንገዲ ናይ 2 ኪሎ ሜትሮ ናይ 1 ኪሎ ሜትሮ መንገዲ ሰብና ሰኒፉ እዩ ነይሩ። መብዛሕትኡ ተትርኢ ናብ ታክሲ እዩ ዝጎይ። ሕዚ ግን መብዛሕትኡ ሰብ እዚ ዝፈጠረሉ ዕድል ትርኢ ተለኻ ብእግሩ ዝጥቀም ይበዝሕ ኣሎ። እንታይ ዝፈጠሮ እዩ? ምችውነት ናይቲ ከተማ እናመፀ ስለ ዝኸድ ዘሎ እቲ ናይ ኣጋር መንገዲ ሰፋሕቲ ምስቲ ምዃኖም ብእግሩ ዝወሳወስ ሰብ ይበዝሕ ኣሎ። ንጥዕናዊ ኩነታቱ ድማ ዘምፅኦ ናይ ባዕሉ ዝኾነ ኢምፓክት ኣሎ። በዚ መሰረት ድማ ኣብ ከተማ ኣዲስ ኣበባ ሕዚ ዝጎይ ስፖርት ዝሰርሕ ዝወሳወስ ሰብ እናበዝሐ ይመፅእ ኣሎ። ተሃለቕ ተሎ ድማ ትዛዘም ከሎ ድማ ካብ ዝለዓለ ቁፅሪ ክዛየድ ይኽእል እዩ ኢልካ ተስፋ ይግበር። ኣብተን ካልኦት ከተማታትና እውን እዚ ሰናይ ዝኾነ ቅንኢ እናሓደረ እዚ ስራሕቲ እዚ ተስፋሕፋሕ ፅቡቅ እዩ ዝብል ሓሳብ ኣለኒ። ምናልባት ኣብ ቁጠባ ዘምፅኦ ዕቤት ለውጢ እንታይ ይመስል ዝብል ዳዊት ኣብኡ ዝሓዝካዮ መረዳእታ ተልዮም ንቐፅል። እወ፣ ያው እቲ ሓሳብ ዝተተሓሓዘ ምትእስሳር እውን ስለ ዘለዎ፣ ካብቲ ዘልዓልካዮ ናይ ጥዕናዊ ኩነታት ክንወስድ ከለና፣ ምስ ልምዓት ኮሪደር ተተሓሒዙ ዝውገኑ ዘለዉ ስራሕትታት ማሕበረሰብ ጥዕንኡ ንክሕሉ እውን ናይ ባዕሉ ዝኾነ ግደ የበርክት ኣሎ። ስለዚ ንሓደ ዕቤት ቁጠባ እቲ ወሳኒ ነገር ካብ ሕማም ርሒቑ ሙሉእ ግዜኡ ኣብ መፍረያይነት ዘውዕል ማሕበረሰብ ንክፍጠር ናይ ባዕሉ ዝኾነ ግደ የበርክት ኣሎ ማለት እዩ። ስለዚ ጥዕንኡ ተሓልዩ ሙሉእ ግዜኡ ኣብ መፍረያይነት ዘውዕል ተኾይኑ ንዕቤት ቁጠባ ሓደ ሃገር ወይ ንዕቤት ቁጠባ ሓደ ውልቀ ሰብ ናይ ባዕሉ ዝኾነ ግደ ዝፃወት ስራሕቲ ኮሪደር ልምዓት ኢልካ ምውሰድ ይከኣል እዩ ማለት እዩ። ካልእ ከምቲ እንዳልዓልናዮ ዝመፃና ምስ ምዝማን እቲ ከተማ ተተሓሒዙ ቅድም ግዜኡኻ ኣብ ትራንስፖርት ዝባኸን ዝነበረ ግዜ፣ ኣብ ትራንስፖርት ዝባኸን ዝነበረ ግዜ፣ ሕዚ ግን እቲ መንገድታት ዝውገኑ ዘለዉ መንገድታት ናይ ባዕሎም ዝኾነ በብዓውዶም ተፈላልዮም ይቕመጡ ስለ ዘለዉ፣ ተሽከርከርቲ እውን ብስሉጥ ክበፅሖ ኣብ ዝግበአን ከባቢ ብስሉጥ በፂሐን ግልጋሎት ክህባሉ ዝኽእላ፣ ማሕበረሰብ እውን ካብ ቦታ ናብ ቦታ ናይ ምንቅስቓስ ግዜኡ ዝባኸን ዝነበረ ንክቕንስ ዝተገበረሉ ኩነታት ኣሎ። ምክንያቱ ግዜ ማለት ዋጋ እዩ። ብቅርሺ ክንትምኖ ከለና ዝዓበየ ነገር ስለ ዝኾነ፣ ብእዋኑ ኣብ ዝደለኻዮ ቦታ በፂሕኻ ብእዋኑ ግዜኻ ተጠቒምካ ክተፍርዮ ዝግበአካ ነገር ኣብ ምፍራይ ናይ ባዕሉ ዝኾነ ምስ ስራሕቲ ኮሪደር ልምዓት ተተሓሒዙ ምስ ዕቤት ቁጠባ ዘተኣሳስር ነገራት ኣለዎ። ዓንተወይ ኣብቲ መእተዊና ከም ዝገለፅናዮ እውን እቲ ናይ ቱሪዝም መንገዲ እውን ፅባቐ እዛ ከተማ ምስ ናይ ልምዓት ኮሪደር ተተሓሒዙ ናብ ዝሓሸ ብርኪ ይኸይድ ስለ ዘሎ፣ እዛ ከተማ እዚኣ ዘመናዊት ከተማ እንዳኾነት ትኸይድ ስለ ዘላ፣ ምስ ተተሓሒዙ ባህጊ በፃሕቲ ዓዲ ውሽጢ ዓድን ወፃእን እንዳዓበየ ስለ ዝኸይድ፣ በዚ መንገዲ እዚ ምስ ቁጠባዊ ዕቤትና ኣብ ምዕባይ ክንምዝኖ ከለና ሰፊሕ ዝኾነ ዕድል ክፈጥር ዝኽእል ኢልካ ምውሳድ ይከኣል። ካልእ ምስቲ ናይ ኮሪደር ልምዓት ተተሓሒዙ ቅድሚ ሕዚ ምንም ሰብ ቁልሕ ኢሉ ዘይሪኦም ዝነበረ ሰፋሕቲ ናይ መዘናግዒ ቦታታት ኣለዉ። ኣብዞም መዘናግዒ ቦታታት እዚኣቶም መዓልታዊ ኣብኡ ብመነባብሮኦም ንምድፋእ ዝንቀሳቐሱ ኣካላት ኣለዉ። ብምቕራብ ምግቢ ክኸውን ይኽእል፣ ብምቕራብ መስተ ክኸውን ይኽእል። በዚ እቲ ናይ ንግዲ ኣገልግሎት ወሃብቲ ትካላት ንግዲ፣ ኣገልግሎት ወሃብቲ ትካላት ንግዲ በዚ ልክዕ እቲ ከባቢ እናፀበቐ ብዝኸደ ቁፅሪ ናብቲ ከባቢ እሱ መፂኡ ክግልገል ዝኽእል ማሕበረሰብ እውን ብኡ ልክዕ ቁፅሪ እንዳወሰኸ ብዝኸደ ቁፅሪ ኣብ ኢኮኖሚእን ክፈጥሮ ዝኽእል ኣወንታዊ ዝኾነ ምዕባለታት ኣሎ። እዚ እውን ንዕቤት ቁጠባ ወሳኒ እዩ ኢልካ ምውሳድ ይከኣል። ካልኦት እቶም ብርክት ዝበሉ ኣብ ኣዲስ ኣበባ ከተማ ምስ ኮሪደር ልምዓት ተተሓሒዞም ናይ ውሽጢ መባፅሒ ክኾኑ ዝኽእሉ ሰባት መፂኦም ክዘናግዕሎም ኢንቨስት ክገብሩሎም ዝኽእሉ ነገራት እናተፈጠሩ እዮም ዘለዉ። እቲ ዋና መሰረታዊ ነገር ግን እዛ ከተማ እዚኣ ክማላእ ዝግብኦ ዘመናዊ ከተማ ክብላ ዝኽእል ነገር እንዳማለአት ትኸይድ ስለ ዘላ፣ ናይ ደገ ኢንቨስትመንት ናይ ምስሓብ ዕድላ እናሰፍሐ ዝኸደሉ ኩነታት እዩ ዝህሉ። ናይ ውሽጢ ዓዲ ሰብ ሃፍቲ እውን ናብዛ ከተማ እዚኣ እንዳመፁ ቅድም ክብል ብዘዋህለልዎ ዓቕሚ ንዝሓሸ ኢኮኖሚያዊ ቁጠባዊ ዕቤት ከውዕልሉ ዝኽእሉ ዕድል እውን በዚ መዳይ እዚ እንዳዓበየ ይኸይድ ስለ ዘሎ፣ ብመዳይ ቁጠባ ክንሪኦ ከለና ሰፋሕቲ ስራሕቲ ሓጋዝን ንክስሕብን መንገዲ ዝፈጥር እዩ እቲ ዝስራሕ ዘሎ ኮሪደር ልምዓት ኢልካ ምውሳድ ይከኣል ማለት እዩ። ግርም። ናብቲ ቀፃሊ ዛዕባ ክንመፅእ ከለና ጉዳይ ድሕነትን ፀጥታን እዩ። እዚ ከተማታትና መብዛሕትአን እቲ ቅድሚ ሕዚ ዝነበራሉ ኣሰራርሐአን ተኸቲመናሉ ዝነበራ ናይ ምህንድስና ጉዳይ ተሪኢኻዮ፣ ንፀጥታን ድሕነትን ካብቲ ዓንቶ ዘልዐልካዮ ሓደጋ ሓዊ፣ ዝኾነ ሓደጋ፣ ተፈጥሮኣዊ ሓደጋ ተጋጢሙ እውን ንኣብነት ተሽለኹሊካ መኪና እውን ዘየእትወሉ መንገድታት እዮም ነይሮም። እዚ ብጣዕሚ ሓደገኛ ዝኾነ ኩነታት ዝነበረሉ፣ ፀጥታ እታ ከተማ እውን ብኣውርኡ ንምሕላው ዘይትኽእለሉ። ካሊእ ይትረፍ ኣብዚ ኣብ ፒያሳ ዘሎ ሓደ ሳምፕል ምውሳድ ንኽእል ኢና ዳዊት። ምናልባት ትፈልጦ ትኾን ኢኻ፣ እቲ ከባቢ ኣምፒር ሒዝካ ንታሕቲ ሰራተኛ ሰፈር ዝበሃል ኣሎ። ሰራተኛ ሰፈር ውሽጢ ኣቲኻ፣ ኣብ ማእኸል ከተማ ማለት እዩ። ኣብ ማእኸል ሕምብርቲ ከተማ ካሊእ በዓቲ ኣሎ። በበይ ኣቲኻ በበይ ትወፅእ ናይ ድሕነት ናይ ፀጥታ ሰባት እውን ፈፂሙ ዘፀግም። ቅድሚ ሕዚ እውን ዝተፈላለዩ ተመክሮታት ነይሮም እዮም። ናብኡ ኣብ ዝኣትውሉ ግዜ ብዙሕ ሓደጋታት እናበፅሑ ንጎንፂ ዝፈጥሩ፣ ንረበሽቲ ዝምቹ ዝነበረ ከባቢ እዩ። ሕዚ ግን ፈሪሱ ዳግም ኣብ ዝስርሐሉ ግዜ በበይ ትኣቲ በበይ ትወፅእ ድሕነቱ ዝተሓለወ፣ መኪና በበይ ኣትያ በበይ ትወፅእ፣ ናይ ጥዕና ኣምቡላንስ እውን ዘይትኣትወሉ መንገድታት ከም ዝነበረ፣ ናይ ገጠር መንገዲ እዚ ኣድጊ ወይ ገለ ብንእሽተዩ ዝሓልፈሉ እናተዳፋእካ ትኸደሉ ከምኡ ዓይነት ፕላናት እዩ ነይሩ። እዚ ንፀጥታን ድሕነትን ብጣዕሚ ዘፀግም ዘሰክፍ ኩነታት ነይሩ ኣብ ከተማ ኣዲስ ኣበባ። ሕዚ ግን በዚ ኮሪደር ልምዓት ኣቢሉ እናፈረሰ ዳግም እናተሃነፀ ንኩሉ ነገር ምቹው ኣብ ዝኾነሉ፣ ብኣውርኡ ድማ ኣብቶም ትሕቲ መሬት ዝቕበር ዘለዉ ኬብላት እዚ ናይ CCTV ካሜራ እናተገጠመ ስለ ዘሎ ኣበይ ኣበይ እንታይ ዓይነት ፀገም ተፈጢሩ፣ እንታይ ዓይነት ችግር ተፈጢሩ ዝብል ነገር ብቐሊሉ እትቆፃፀረሉን ቴክኖሎጂ ዝውነነሉን መንገዲ ተበፂሑ ኣሎ። እዚ ዓብዪ ነገር እዩ። ምክንያቱ ዜጋታት ብሰላም ወፂኦም ብሰላም ክኣትዉ ክኽእሉ ኣለዎም። ሓደ ብጣዕሚ እንተዝበልኩኻ እዩ። ተፈጥሮ ብዘምፅኦም ሓደጋታት ክህልዉ ይኽእል እዮም። ካልኣይ ድማ ባዕላውን ወድዓውን ብዝኾኑ መንገድታት ዝፍጠሩ ፀገማት ክህልዉ ይኽእሉ እዮም። ፀጥታ እዚኦም ንምቁፅፃር ዝግበር ዘለዉ ናይ ፀጥታን ድሕነትን ስራሕቲ እውን ምስቲ ናይ ኮሪደር ልምዓት ተኣሳሲሩን ተዋዲዱን ዝኸድ ዘሎ ይበል ዘብል ዕዉት ስራሕቲ ከም ዘለዉ እዩ ምግላፅ ዝከኣል እሞ ኣብዚ እውን ሓደ ዓብዪ ስዳሮ ከም ዘሎ ንምግላፅ ደልየ ዳዊት። ፅቡቕ ኣለኻ። እቲ ናይ ኮሪደር ልምዓት እቲ ዝበልካዮ ናይ ድሕነትን ፀጥታን ክንርኢ ከለና ብርክት ዝበሉ ሕዚ ናይ CCTV ካሜራ ዝትከልሉ ኩነታት ኣሎ። ቀደም ንዋላ ሓደጋ መኪና ኣጋጢሙካ እቲ ሓደጋ መኪና መርመሪ ፖሊስ ኣፃርዩ ክሳብ ዝረኽቦ ወይ እቲ ሓደጋ ዘብፅሐ ኣካል ዘምልጠሉ ኩነታት ነይሩ። ሕጂ ግን ከተማታትና ሕድሕድ መንገድታተን ሕድሕድ ናይ ማሕበረሰብ ምንቅስቃስ ብቐሊሉ ምቁፅፃር ዝከኣለሉ ኩነታት ተፈጢሩ ስለ ዘሎ እዚ ኩነታት እዚ ንውሑስ ድሕንነትን ሰላምን ፀጥታን ኣቲኻ ከም ድሌትካ ንክትወፅእ ሓጋዚ ዝኾነሉ ኩነታት እዩ ዘሎ ኢልካ ምውሳድ ይከኣል። ኣብቲ ናይ ኮሪደር ልምዓት ክንርኢ ከለና ንመሰረተ ልምዓት እውን ልዑል ጠመተ ተዋሂብዎ ዝኽየደሉ ዘሎ ኩነታት ኢኻ ትዕዘብ። መሰረተ ልምዓት ውሕሉል ብዝኾነ ወይ ድማ ሳይንሳዊ ብዝኾነ መንገዲ ንመሰረተ ልምዓት ዝሃብናዮ ጠመተ ክሳብ ሕጂ ዋጋ እንዳኽፈለና መፂኡ እዩ። ብተፈጥሮ ሃፍቲ እንተወሲድካ ሕዚ ንኣብነት ፅሩይ ዝስተ ማይ ናብ ሕብረተሰብ ተበፃሒ ንምግባር ሰፋሕቲ መዋእለ ንዋይ ኣፍሲስካ ዝስርሑ ስራሕትታት ነይሮም እዮም። እቶም ሰፊሕ መዋእለ ንዋይ ኣፍሲስካ ዝስርሑ ስራሕትታት ግን ሰኣን ውሕሉል ዘመናዊ ዝኾነ ኣሰራርሓ እቲ ነፈልፍሎ ተፈጥሮ ሃፍቲ ማይን እቲ ናብ ሕብረተሰብ ዝባፅሕን ክሳብ ሕጂ ከይተመጣጠነ ፀኒሑ እዩ። ሕዚ ግን ኣብ መሰረተ ልምዓት ግልጋሎት ማይ ወሲድና እንተሪእና ሕዚ ነቲ ናይታ ከተማ ቶፖግራፊ ማእኸል ዝገበረ ኣካይዳ፣ ካልኣይ እውን ምስ ዘመናዊ ናይ ሓበሬታ ቴክኖሎጂ ብዝተኣሳሰረ መንገዲ እንዳተወገነ ዝኸደሉ ዘሎ ኩነታት ኢና ንዕዘብ ዘለና። መብዛሕትኡ ግዜ ብኽነት የጋጥም እዩ ኣብ ማይ። ብኽነት ዘጋጥመሉ ኣብ ዝኾነ ከባቢ ናይ ማይ መጓዓዓዚ መስመር ይብተኽ ወይ ይባላሾ ወይ ይቑረፅ። ክቑረፅ እንከሎ ነዚ ጉድኣት ዝበፅሐ ጉድኣት ንምእላሽ ዝወስዶ ግዜ ካብ ሰሙን ልዕሊ ሰሙን ዝኾነሉ ኩነታት የጋጥም። ሰሙን ጥራሕ ኣይኮነን ዳዊት፣ እቲ ዝተሃነፀ መሰረተ ልምዓት፣ ይቅርታ ኣቋሪፀካ እምበር፣ ከም ብሓድሽ እዩ ዝኳዓት ዝፍንቀል ዝስራሕ። ሕዚ ከምኡ ኣይመስለንን። ሕዚ ከምኡ የለን። ቅድሚ ሕጂ ተናቢብካ ዘይምስራሕ ኩነታት እውን ስለ ዝነበረ ንክልተ ነገር ክልተ ግዜ መዋእለ ንዋይ ተፍስሰሉ፣ ክልተ ብኽነት ትፈጥረሉ ኩነታት ነይሩ። ማይ ከተእቱ ኢልካ መንገዲ ከመይ ዝበለ ብዙሕ ቅርሺ ወፃኢ ተወፂዎ ዝተሰርሐ መንገዲ ሴርካ ኣፍሪስካ እንደገና ማይ መስመር ትተክል። ሕዚ ግን ዘመናዊ ብዝኾነ ቴክኖሎጂ ኣበየናይ ቦታ እንታይ ዓይነት ሓደጋ ኣጋጢሙ ኣሎ፣ ስለዚ ኢልካ ተረዲእኻ ቀልጢፍካ ከድካ ንዕኡ ንምፅጋን ዕድል ትረኽበሉ ኩነታት ዝተፈጠረሉ ኩነታት ኣሎ ኢልካ ምውሳድ ይከኣል ማለት እዩ። ስለዚ ምስ ማይ ተተሓሒዙ ብኽነት የጋጥም እዩ። እቲ ዝፈስስ ሰሙን ሙሉእ ክሳዕ ዝፅግኖ ሰብ ስኢኑ ዝፈሰሉ ኩነታት ነይሩ። ምስኡ ተተሓሒዙ እዚ ማይ እዚ ዝተቋረፆም ኣካላት ማሕበረሰብ ድማ ስሉጥ ዝኾነ ኣገልግሎት ዘይረኽብሉ ዝፅገምሉ ኩነታት ዝነበረሉ መዋእል ኢና ነይርና። ሕጂ ግን ኣብ መሰረተ ልምዓት ማይ ምስዚ ናይ ኮሪደር ልምዓት ተተሓሒዙ ዝውገኑ ዘለዉ ዳግም ናብ ካሊእ ስራሕ ዘይመልሱ፣ ምስኡ ድማ ምስቲ ዘሎ ቶፖግራፊ ተተሓሒዙ እቲ ናይ ማይ ዋሕዚ ከመይ ኢሉ እንተኸደ እዩ ብዘይ ምቁርራፅ ብዘይ ናይ ሓይሊ ሕፅረት ናብቲ ሕብረተሰብ ክባፃሕ ዝኽእል ዝብል ሳይንሳዊ ኣምር ብዝተኸተለ መልክዑ ዝግበረሉ ዘሎ ኩነታት ይበል ዘብል ኢልካ ምውሳድ ይከኣል ማለት እዩ። እቲ ካሊእ ኣብ መሰረተ ልምዓት ጠመተ ተዋሂብዎ ዘሎ ብፍላይ ፍልይ ብዝበለ መንገዲ ድማ ናይ መብራህቲ እዩ። መብራህቲ ሕጂ ክንርኢ ከለና ቅድሚ ሕዚ ናይታ ከተማ ፅባቐስ ባዕሉ ጎዳኢ ኮይኑ ትርእየሉ ኩነታት እዩ ነይሩ። ገመድ ዝርግሐ ብጣዕሚ ዝተሓላለኸ ገመድ ዝርግሐ ትርኢ ኢኻ። እቲ መብራህቲ ገሊኡ ዝሰርሕ፣ ገሊኡ ዘይሰርሕ፣ ገሊኡ እቲ ፖል ዝተተኸለ ፓሎ እቲ ሓደ ዕንጨት ይኸውን፣ እቲ ሓደ ብረት ይኸውን። ንምርኣዩ ዘሰክፍ፣ ንምርኣዩ ዘፀግም፣ ንሓደጋ እውን ከቃልዕ ዝኽእል ኩነታት ዝነበረሉ ነይሩ። ሕዚ ግን ኣዲስ ኣበባ ተመልከትና እውን ብኣካል መፂኦም ዝዓዘብዎ ነገር እንተልዩ፣ ብመስኮት ቴሌቪዥን እውን ዝመሓላለፉ ዘለዉ ነገራት እንተርኢና፣ ኣብ ኩሉ ከባቢታት ተመሳሳሊ ዓቐንን ተመሳሳሊ መጠን ዘለዎን ተመሳሳሊ ዲዛይን ዘለዎም ግልጋሎት መብራህቲ ብዘይ ፀገም ተበፃሕቲ ክኾኑሉ ዝኽእሉ ኩነታት፣ ናይቲ መብራህቲ ዝርግሐ ከዓ ባዕሉ እቲ ገመድ ትሕቲ መሬት ዝቕበረሉ፣ እቲ ገመድ ትሕቲ መሬት ምቕባር ጥራሕ ከዓ ዘይኮነ፣ ብኾነ ተባሂልካ ብዲዛይን ንፅባቐ ነታ ከተማ ከድምቕ፣ ዝያዳ ከድምቕ ብዝኽእል፣ ክርብሽ ብዝኽእል ዘይኮነስ ከድምቕ ብዝኽእል መልክዑ እቲ ዲዛይኑ እውን ተመዓራርዩ ዝስርሐሉ ዘሎ ኩነታት ኣሎ። እዚ እውን ይበል ዘብል ምስ ስራሕቲ ኮሪደር ልምዓት ተተሓሒዞም ዝውገኑ ዘለዉ ስራሕቲ እዩ። እቲ ናይ መንገዲ ዓንተወይ እውን ኣብርሃም ኣልዒልካዮ ኢኻ። ሕጂ ስፔሻላይዝድ ዝገበረ መንገዲ ናብ ምጥቃም ኣቲና ኣለና። ናይ ሳይክል ንበይኑ እዩ ዘሎ፣ ናይ ኣጋር ንበይኑ እዩ ዘሎ፣ ናይ ተሽከርከርቲ ንበይኑ ኣሎ። ፀኒሑ እውን ቀፃሊ ናይ ኣውቶቡስ ንበይኑ ክኸውን ዝኽእለሉ ኩነታት፣ ናይ ኣናእሽቱ ተሽከርከርቲ፣ ናይ ገዛ ተሽከርከርቲ ከምኡ እንዳበለ ስፔሻላይዝድ ዝኾነሉ ኩነታት ዝተጀመሩ ስራሕታት ኣለዉ። እዚ እውን እቲ መንገዲ ስሉጥን ክኸውን፣ ኣብ ኣጋር ዝበፅሕ ዝነበረ ሓደጋ፣ ኣብ ንብረት ኣብ ናውቲ ዝበፅሕ ዝነበረ ሓደጋ ንክንኪ ናይ ባዕሉ ዝኾነ መንገዲ ዝኸፈተ ናይ ኣሰራርሓ ስርዓት መንገዲ ኢና ንጥቀም ዘለና። ኣብዚ ሕዚ እዋን እቲ ካልእ መሰረታዊ ነገር ናይ ቴሌኮም ኣገልግሎት እውን ብዝተፅፉፍን ስሉጥን ኮይኑ ንክኸይድ ዝግበሩ ናይ ዝርግሐ ስራሕትታት እውን እናተሳለጡ እዮም ዘለዉ። እቲ ናይ ኮሪደር ልምዓት ክስራሕ ከሎ ንሓደ ገዲፉ ንሓደ ሒዙ ዝኸይድ ኣይኮነን። እቶም ተመጋጊቦም ክኸዱ ዝኽእሉ፣ ንድሕሪት ንኸይመልሱኻ መን ኣበይ እንታይ ክስራሕ ኣለዎ፣ ከመይ ክስራሕ ኣለዎ፣ ሕድሕድ ትካላት ተናቢቦም ዝሰርሕሉ ኩነታት ስለ ዘሎ፣ ከምቲ ቅድሚ ሕዚ ቴሌኮም ዝኾነ ክዝርግሕ ክደሊ ከሎ ንበይኑ ይኸይድ፣ ድሓርቲ መንገዲ ቀዲሙ ዝሰርሖ ኣፍሪሱ ናይ ባዕሉ ይዝርግሕ። ቴሌኮም ዘርጊሑ ምስ ወደአ ከዓ ማይ ይመፅእ፣ ማይ ከዓ ንቴሌኮም በጢሱ ንመብራህቲ ዘቋርፅ ስራሕቲ ሰሪሑ ንሕንሕ እዩ ዝመስል። ዓይነት ንሕንሕና ነቲ ሃገር ናብ ዘይትደለ ክሳራ፣ ማሕበረሰብ እውን ስሉጥን ቀፃልነትን ዘለዎ ኣገልግሎት ንኸይረክብ ንኸማርር መንገዲ ዝኸፍቱ ስራሕትታት ነይሮም። ሕጂ እዚኦም ንኸይድገሙ ዝተናበበን ዝተዋደደን ስራሕቲ ኣብ መሰረተ ልምዓት ይውገኑ ኣለዎም። ዓንተወይ ዘይገለፅናዮ ምናልባት ኣብቶም መዘናግዒ ስፍራታት ብፍላይ ሕዚ ኣብ ኮፍ ኢልካስ ፅቡቕ ኣየር እናተንፈስካ ክትዘናግዐሎም ትኽእል ቦታታት ኣብ ሕድሕድ ጎደናታት እዞም ዓበይቲ ብዕድመ ዝደፍኡ ኮፍ ኢሎም ዘውግዕሎም፣ ኢሂን ምሂን ዝብልሎም፣ ሓበሬታ ዝለዋወጥሎም መዘናግዒ ወንበራት ተቐሚጦም ክትርኢ ከለኻ፣ ብዙሕ ሰብ ድማ ክጥቀመሎም ክትርኢ ከለኻ፣ ፅቡቕ ናይ መንፈስ ዕግበት ይፈጥረልካ እሞ፣ እዚኣቶም ብመዳይ መሰረተ ልምዓት ዝውገኑ ዘለዉ ሰፋሕቲ ስራሕትታት ምስቲ ኮሪደር ልምዓት ተተሓሒዙ ኢልካ ምቕማጥ ይከኣል ኣብርሃም ማለት እዩ። ፅቡቓት ሓሳባት ኢኻ ተልዕል ዘለኻ ዳዊት። ምናልባት ሕዚ ምስ ናይ እዚ መሰረተ ልምዓት ኣልዒልካ ኣብ ጉዳይ ኤሌክትሪክ ክተልዕል ተለኻ ሓደ ነገር ትዝ ኢልኒ። እዚ ናይ ኤሌክትሪክ ስራሕቲ ልክዕ ከምቲ ናይ ማይ ዝበልካዮ ብዘበናዊ መንገዲ እዩ ዝስራሕ ዘሎ። ሕዚ ዓንተዎ ክትገልፆ ፈቲንካ ኢኻ። እዞም ብላዕሊ ተዘርጊሖም ዝኸዱ መስመራት ንዘበናት ዝፀንሑ ካብን ካብን ካብትን ናብትን ተሓላሊኾም፣ ገሊኦም እቲ ናይ ኩዕሶ ሜዳ ዘሎ መርበብ ዝመስሉ፣ ናይ ሸረሪት ድርዕቶ ዝመስሉ ብጣዕሚ ዘሰክፉ ንምርኣዮም፣ እዚኦም ኩሎም ትሕቲ መሬት ዝቕበርሉ ስርዓት ዝሕዝሉ፣ ንሓደጋ እውን ዘይቃልዕሉ መንገዲ እናተፈጥረ መፂኡ እዩ። እዚ ብጭቡጥ ዝተረእየ ነገር እዩ። ምስዚ ግን ብጣዕሚ ደስ ዝበለኒ ነገር እውን፣ እቶም ሓደሽቲ ኣብ ኣዲስ ኣበባ ዝትከል ዘሎ ፖላት ዓምድታት ርኢኻ እንተኾይንካ፣ ኣብ ከባቢ ዓድዋ ሙዚየም ኣብኡ ከባቢ ዘሎ ብጫ ኣሎ ርኢኻ እንተኾይንካ፣ እዚ ሓድሽ ናይ ኣዲስ ኣበባ ከተማ፣ ብሜክሲኮ ከባቢ ዘሎ መስመር እውን ተተኺሉ ኣሎ። እዚኦም ካብ ወፃኢ ዝመፁ ኣይኮኑን፣ ኣብዚ ዝፈርዩ ምዃኖም ብጣዕሚ እዩ ገሪሙኒ። ስግግር ቴክኖሎጂ ኣብ ዓዲ ውሽጢ እውን ከምዚ ዓይነት ፍርያታት ምፍራይ ምኽኣሉ ባዕሉ ሓደ ዓብዪ ዓወት፣ ሓደ ዓብዪ ዝላ ኢትዮጵያውያን ንኽእል ኢና ዝብል መንፈስ እውን ዘሕድር ምዃኑ፣ ፍልይ ዝበለ ናይ ኤሌክትሪክ ፖል ተሪኢኻዮ ወይ ከዓ ዓምዲ እዩ፣ ዘመናዊ እዩ፣ ደስ ዝብል እዩ ብጣዕሚ። እዚ ኣብ ዓዲ ውሽጢ እዩ ዝገጣጠም ዝብል መረዳእታ ክረክብ ከለኹ ብጣዕሚ እዩ ገሪምኒ። እዚ ከምዚ ዝበሉ ስራሕቲ ናይ ስግግር ቴክኖሎጂ እውን ሒዙ ዝመፀ ምዃኑ እዚ ኮሪደር ልምዓት ዓርሱ ዝኸኣለ ትሩፋት ወይ ከስቢ ኢልካ ምውሳድ ይከኣል እዩ። ዳዊት፣ ምስኡ ኣተሓሒዝና ክንቕፅል ከለና ቴሌኮም ኣልዒልካ ነይርካ። ሕዚ ዝዝርጋሕ ዘሎ ናይ ቴሌኮም ነገር እውን ነቲ ቅድሚ ሕዚ ዝነበረ ዝኣረገ ብምቕያር ሓደሽቲ ምስ ዘበን ክኸዱ ዝኽእሉ ናይ ቴክኖሎጂ ምዝማን እውን ደረጅኡ ክብ እናበለ ዝኸዱ እውን ዓበይቲ ስራሕቲ እውን ጎኒ ንጎኒ ኣብ ኩሎም መስመራት እናተቐበሩን ንፅባሕ ትመፅእ ከተማ፣ ንፅባሕ ትመፅእ ተወዳዳሪት ዝኾነት ከተማ ተሓሳብ ዝገበረ ነቲ ቴክኖሎጂ ዝጠልቡ ዓበይቲ ስራሕቲ እዮም ዝስራሕ ዘለዉ። እቲ ቁፅፅር ከምቲ ዝበልካዮ ኣብ ሓንቲ ዴስክ ኮይንካ ኩሉ ነገር ኣበይ ቦታ ተበላሽያ ፅገና፣ ኣበይ ቦታ እንታይ የድልያ ብቐሊሉ ዝስርሐሉ መንገዲ ስራሕቲ እዩ ዝስራሕ ዘሎ። ይበል ዘብል እዩ ኢልካ ምውሳድ ይከኣል እዩ። ምስዚ ተኣሳሲሩ ምናልባት ዳዊት ትገልፆ ትኸውን፣ ምስዚ ሽቓቕ እውን ተኣሳሲሩ ኣብ ፅሬት ሳኒቴሽን ዝስራሕ ዘሎ ዓበይቲ ስራሕቲ ኣለዉ እሞ ንሱን ኣብ ሓደጋ ትራፊክን ዘምፅኦ ነገራትን ኣብ ውሕጅ መካይን ጠሚርና ተንሪኦም። እወ፣ ሕጂ ብፍላይ ናይ ዓንተወይ እንዳልዓልናዮ ነርና፣ ሕጂ ከተማና ናብ ምዝማን ስርዓት ስለ ትኸይድ ዘላ፣ ንማሕበረሰብ ንመነባብሮ ምችውቲ ዝኾነት ከተማ ክትከውን እንተኾይና፣ እቲ ሓደ ፅሬትን ፅፈትን ናይ ከተማ ወሳኒ ግደ ኢልካ ምውሳድ ይከኣል ማለት እዩ። ቅድም ክብል ኣዲስ ኣበባ ትፍለጠሉ ኩነታት ነይሩ። ኣዲስ ኣበባ ተኸይድካስ ኣስም ትሕዘካ እያ ዝብል ዓይነት ኩነታት ነይሩ። ንምንታይ ከምኡ ይበሃል ነይሩ? ሓደ ናይቲ ደረቕ ጓሓፍ ኣተኣላልያ ስርዓትና ብጣዕሚ ዘመናዊ መንገዲ ዝተኸተለ ኣይነበረን። ናይ ደረቕ ጓሓፍ ኣተኣላልያና ክንብል ከለና ካብ ገዛ እዩ ዝጅምር። ኣብ ገዛ ከመይ ጌርና ኢና ናይ ደረቕ ጓሓፍ ኣተሓሕዛና እንታይ ክኸውን ክኽእል ኣለዎ ዝብል ይብገስ እሞ፣ እቶም ብደረቕ ናይ ደረቕ ጓሓፍ ኣተሓሕዛና ድሕሪኡ ኸ ከመይ ጌርና ኢና ናብ ከባቢና ዘሎ ናይ ደረቕ ጓሓፍ መእለይ ንወስዶን ንኣልዮን ዝብል ክትርኢ ከለኻ፣ ብካልኣይ ደረጃ ተልዕሎ። ደሓር ከዓ እቶም ካብ ዝተፈላለዩ ማሕበረሰብ መፂኦም ዝተኣከቡ ናይ ደረቕ ጓሓፍ ኢልና ንፈልዮም ከባቢታት፣ እሳቶም ከ እቲ ንዚኦም ኣልዒሉ ናብ ውሑስ ዝኾነ ንሕብረተሰብ ጉድኣት ከብፅሕሉ ናብ ዘይክእሉ ቦታ ክወስድ ተባሂሉ ዝተመደበ ናይ መንግስቲ ኣካል ከ እንታይ እዩ እንዳወገነ መፂኡ ኢልና ክንርኢ ከለና፣ በዚ መንገዲ እዚ ብዙሓት ዝተርፉና ስራሕትታት ነይሮም እዮም። ስለ ዝኾነ ከተማታትና ገለገሊአን ብእግሪ ወይ ብመኪና ብተሽከርካሪ ክትሓልፍ ከለኻ ኣፍንጫኻ ሒዝካ ትሓልፈለን ከባቢታት ነይረን። እዚ ሕዚ ምስዚ ዘመናዊ ከተማ ምስ ምፍጣር ተተሓሒዙ ኣብ ኣዲስ ኣበባ ምስ ዝውገኑ ዘለዉ ናይ ኮሪደር ልምዓት ስራሕቲ ተተሓሒዙ ነዚ ባይታ ዘስእን ኩነታት እዩ ተፈጢሩ ዘሎ። ሕዚ ኣብ ዝሓልፍካዮ ጎደና ጓሓፍ ንክትጉሕፍ ኣይኮነን፣ ኣብ ብጣዕሚ ትስስዐሎም ቦታታት እዮም ተፈጢሮም ዘለዉ። ሕዚ ሓምለዋይ ነገራት ኮይኖም እንኳይ ጓሓፍ ክትጉሕፈሎም እታ ሶፍት እኳ ከተቐምጠሎም እትፈርሖም ከባቢታት፣ ዘፍርሑኻ፣ ዘስግኡኻ ከባቢታት እዮም እናተፈጠሩ ዝኸዱ ዘለዉ። ስለዚ እዚ ነገር እዚ ብዙሕ ግዜ ብቓል ብምዝርራብ ክፍታሕ ዘይከኣለ፣ ግን ናይ ልምዓት ናይ ፅባቐ ቦታታት ብምስፋሕ ኣቢልካ ሕብረተሰብ ዝስስዐሎም ከባቢታት ብምፍጣር፣ ሕብረተሰብ ቅድም ክብል ደፊሩ ጓሓፍ ዝጉሕፈሎም ዝነበረ ከባቢታት ሕጂ ብዓይኒ ስስዐ ክሪኦም ዝጀመረሉ ኩነታት ዝፈጠረ ስለ ዝኾነ እቲ ኮሪደር ልምዓት በዚ መንገዲ እዚ ሕዚ እቶም ጨና ዝኽልክሉና ዝነበሩ ከባቢታት ዝተወገድሉ፣ ዝተኣለዩሉ፣ ብሓምለዋይ ኣሰር፣ ብሓምለዋይ ልምዓት ዝተሸፈኑሉ ኩነታት ስለ ዘሎ፣ እዚ ሓደ ኣብቲ ኮሪደር ልምዓት ነዚ ባይታ ዘስኣነ፣ ዝደረቕ ጓሓፍ ኣብ ዝረኸብካዮ ምጉሓፍ ባይታ ዘስኣነ መንገዲ ኢልካ ምውሳድ ትኽእል። ካልእ ምስ ተተሓሒዙ ብዙሕ ግዜ ኣብርሃም ርኢኻ ትኾንካ ኣብ ዝኾነ መንደቕ ኣብዚ ቦታ እዚ ሽንቲ ምሻን ክልክል እዩ ዝብል ፅሑፍ ትርኢ። ግን ኣብ ትሕቲኡ ድማ ብተፃራሪ ናቱ ብርክት ዝበለ ዝተፈቐደ ብዝመስል መልክዑ ፍታን ዓይነ ምድርን ሽንትን ኣብኡ እትርእየሉ ኩነታት ነይሩ። እዚ ብክልተ መንገዲ ማሕበረሰብ የልዕሎ ነይሩ። እቲ ሓደ እንታይ እዩ? እንታይ ይግበር እዚ ማሕበረሰብ እዚ? እንድሕር መንግስቲ በብዝተወሰነ ርሕቀት ንሽንቲ ቤት ክኸውን ዝኽእል ኣገልግሎት ክረኽበሉ ዝኽእል ተዘይሰሪሕሉ፣ ኣብዚ ምሻኑ ነውሪ ኢልካ ክትወስዶ ኣይትኽእልን። ተነፊሑ ደሞ ክመውት እንታይ ደኣ ክገብር ዝብል ከም መረረት ሕብረተሰብ እውን ዘልዕሎ ነይሩ። መንግስቲ እውን በዚ ልክዕ እዚ በዚ ዝለ ዓይነት ርሕቂ እዚ ናይ ዓይነ ምድሪ ወይ ናይ ሽንቲ ክነወግደሉ ንኽእል፣ ናይ ኣገልግሎት ክንረኽበሉ ንኽእል ነገራት ኣብ ምህናፅ ሕፅረታት ነይሮም። ሕዚ ግን ምስዚ ናይ ኮሪደር ልምዓት ተተሓሒዙ ፅሬቲ ኢትዮጵያ ክንፈጥር ኢና ብዝብል መሪሕ ምልዕዓል ሰፋሕቲ ዘመናዊ ዝበሃል ኩሉ ነገር ዘማልአ ዓይነ ምድሪ ዝህነፀሉ ኩነታት ተጀሚሩ ተግባራዊ ዝኾነሉ ኩነታት ተፈጢሩ ኣሎ ኣብዚ ከተማ ኣዲስ ኣበባ። ነዚ ናይ ቀዳማይ ሚኒስተር ፃውዒት መሰረት ብምግባር እውን ሰብ ሃፍትን ዓበይቲ ትካላትን ነናይ ባዕለን እጃም ብምውሳድ ንሕና እውን እምበኣር ክልተ፣ ሰለስተ፣ ኣርባዕተ ዓይነ ምድሪ ከከም ዓቕምና ብታ ሞዴል ዝተባህለት ብቀዳማይ ሚኒስተር ዕላዊ ኮይና ዝተጀመረት ዓይነ ምድሪ መሰረት ብምግባር ክንሰርሕ ኢና ኢለን ቃል ብዝኣተወኦ መንገዲ እናሰርሓ ድሕሪ ሕዚ ጉዳይ ዓይነ ምድርን ሽንትን ሕቶ ህዝቢ ዝኾነሉ ዝኽእል ነገር የለን። ብዙሕ ሰብ ናይ ጥዕና ፀገም እውን ዝፈጥረሉ ኩነታት ክሳዕ ዝበፅሐሉ ኩነታት ሽንቲ ቋፂሩ ሕማም ኩላሊት ዝዳረገሉ ኩነታት ነይሩ። ሕዚ ግን ብዝተወሰነ ርሓቕን ሬድያስን እዚ ግልጋሎት እዚ ክረኽበሉ ዝኽእል ይስራሕ እውን ስለ ዘሎ እቲ ናይ ምጥቃም ሽቓቕን ሽንቲ ቤትን ናይ ዓርሱ ዝኸኣለ ምስ ኮሪደር ልምዓት ተተሓሒዙ ምላሽ ዝረኽበሉ ኩነታት እዩ ዘሎ። እቲ ፅሪቲ ከተማ ምፍጣር ግን ተመልከትና ብኣካል መፂኦም እውን ክዕዘብዎ ዝኽእሉ ነገር ስለ ዝኾነ ሕጂ ሕድ ሕድ ጎደናታት ብግሪን ዝተሸፈነ ስለ ዝኾነ ብሓምለዋይ ዕምበባን ሳዕርን ካልኦት መፀባበቂ ነገራት ተሸፈነ ስለ ዝኾነ እዚ ኣብ ጎደና ዝግበር ዘይሕጋዊ ንግዲ እውን በዚ ቢልካ ንክተርፍን ንዘይኮነ ምርሳሕ ከተማ ምግዳድ ዝኾኑ ዝነበሩ ነገራት እውን ጠጠው ንክብሉ ከም ምኽንያት ዝኾነሉ ኩነታት ስለ ዘሎ እቲ ናይ ኮሪደር ልምዓት ነዚ እውን ፅቡቕ ዝኾነ ምላሽ ዝህበሉ ዘሎ ኩነታት ይፍጠር ኣሎ ኢልካ ምውሳድ ትኽእል። በዚ ቢልና ዓንቶይ ኣብ ጥዕና እውን እንዳልዓልና ስለ ዝነበርና ከምቲ ምሁራት ዝብልዎ ልዕሊ 80 ሚእታዊ ዝኾኑ ተመሓላለፍቲ ሕማማት ብሰንኪ ውልቀ ፅሬትን ፅሬት ከባብን ዘይምሕላው እዮም ዝመፁ ይብሉ ነይሮም እሞ እዚ ምላሽ ብምርካቡ ካብዞም ሕማማት እዚኣቶም እቲ ማሕበረሰብ ውሑስ ዝኾነሉ ጥዕንኡ ዝሕለወሉ ኩነታት እውን እንዳተፈጠረ ዝመፀሉ ኩነታት ክህሉ ኢልካ ኢኻ ትፅቢት ትገብር። ዳዊት፣ ብዙሕ ውጊዕና፣ ብዙሕ ኢልና፣ ብዙሓት ምልዓል እውን ምቕፃል እውን ይከኣል እዩ እሞ ግን ኣብ መወዳእታ ምናልባት ኣብ ቀረባ ምምሕዳር ከተማ ኣዲስ ኣበባ ምስ ኮሪደር ልምዓት ተኣሳሲሩ ዘውፅኦም ሓቅታት መረዳእታት ተተለው እሶም ተመልከትና እስኪ ንገልፀሎም። ሓደ ኣብዚ መሰረተ ልምዓት ክነውግዖ ዝፀናሕና ልዕሊ 48 ኪሎ ሜትሮ ዝኸውን መንገዲ መካይን ብሓድሽ መልክዑ ዘበናዊ ብዝኾነ መንገዲ ክስራሕ ከም ዝተገበረ ዝገልፀሉ ኩነታት ኣሎ። ካሊእ ልዕሊ 96 ኪሎ ሜትሮ ንውሓት ዘለዎ ሰፋሕቲ ምቹዋት ዝኾኑ እቶም ዓንቶ ንልዕልናዮም ናይዚ ኣጋር ንብሎ ወይ ከዓ እግረኛ ዝጓዓዘሉ መንገድታት ብፅፈት ከም ተሰርሑ ልዕሊ 100 ኪሎ ሜትሮ ንውሓት ሽፋን ዘለዎም መገድታት ብሽክሌታ ክህነፁ ከም ዝኸኣሉ ትሕቲ መሬት ድማ ኣጋር ወይ እግረኛ ብቐሊሉ ንትራፊክ ሓደጋ ከይተቓልዐ ካብን ናብን ዝሳገረሎም ኣንደርግራውንድ ወይ ከዓ ንብሎም ትሕቲ መሬት ኣርባዕተ ዘበናዎት መንገድታት ከም ተሰርሑ 5 ኪሎ ሜትር ዝሽፍን ትራክ ጉያ እውን ኣብዚ ኮሪደር ልምዓት እዚ ክስራሕ ከም ዝኸኣለ ክልተ ዓበይቲ ቢንቶታት መኪና መኻይን ዘሳግር ዘበናዊ ዝኾነ ቢንቶታት እውን ኣካል ናይዚ ኮሪደር ልምዓት ኮይኖም ኣብ ከተማ ኣዲስ ኣበባ ክውን ከም ዝኾኑ ዝተገለጸሉ ኩነት ኣሎ። ሰለስተ ዘበናዊ ቢንቶታት ኣጋር ወይ ከዓ እግረኛ እውን ከም ተሰርሑ ብሓፈሻ ልዕሊ 240 ኪሎ ሜትር ዝሽፍን መንገድታት ሓደሽቲ ተሰሪሖም ዝብል ነገር ኣሎ። ካሊእ ኣብ ስርዓት ትራንስፖርት እውን ኣሎ። እወ፣ ብስርዓት መጓዓዝያ ተተሓሒዙ ሕዚ ካብ ዝተወገኑ ስራሕትታት ምስዚ ኮሪደር ልምዓት ተተሓሒዙ ሓደ ልዕሊ 6369 ተሽከርከርቲ ከተኣናግድ ዝኽእል 32 ዘመናዊ ፓርኪንግ ዝተሰርሐሉ ኩነታት ኣሎ። ብተመሳሳሊ ብሓደ ግዜ 517 ተሽከርከርቲ ዓቕሚ ምትእንጋድ ዘለዎ ትሽዓተ ናይ ኣውቶቡስን ታክስን ተርሚናል ወይ ከዓ መበገሲ መዕረፍን ቦታ ኢልና ክንወስዶ ንኽእል ዝተወገነሉ ኩነታት ኣሎ። ከምኡ እውን ብሓደ ግዜ 268 ኣውቶቡሳትን ታክስን ግልጋሎት ፅዕነትን መውረድን ዝኾኑ 85 ቦታታት እውን ዝተወገነሉ ኩነታት ኢና ንረክብ። 50 ኪሎ ሜትሮ ድሕንነት ትራንስፖርት ከረጋግፅ ዝኽእል ስርዓት ITC ኢልና ንፅውዖ መሰረተ ልምዓት እውን ንምውጋን ዝተኸኣለሉ ኩነታት ኣሎ። ነዚ ኢና እውን እቲ ናይ ኮሪደር ልምዓት ብጣዕሚ ወሳንን ብቁፅሪ ክረአ ክምዘንን ክዕቀንን ዝኽእል ስራሕቲ ዝውገንሉ ዘለዉ ባይታ ኢልካ ምውሳድ ይከኣል ማለት እዩ። መዓዝ ጥራሕ ዳዊት፣ ምናልባት ኣብ መሰረተ ልምዓት ኤሌክትሪክ ጥራሕ ኣልዒልና ክንዝርዝር ከለና ልዕሊ 430 ዝኾኑ ዘመንዎት ፖል ወይ ከዓ ስክሪን እንብሎም ዘመናዊ ካሜራ ድሕነት ምስኡ ዝተገጠመሎም። እዚ ናይ ዘመናዊ ድሕነት ካሜራ እውን ልዕሊ 48 ኪሎ ሜትሮ ንውሒ ዘለዎ ነታ ብርክት ዝበለ ካብታት ከተማ ኣዲስ ኣበባ ዝሽፍን ስርዓት ከም ተተኸለ፣ ልዕሊ 1582 ኪሎ ሜትሮ ዝኾን ስሩዕ መብራህቲ መንገድታት እውን ከም ተገጠመ። ምናልባት ሕዚ ብኣራት ኪሎ ገጽ ተኸድካ፣ ብሜክሲኮ ሳር ቤት ተኸድካ፣ ቦሌ ተኸድካ፣ ሕዚ ለይቲ እውን ከም ቀትሪ እዩ ኮይኑ ዘሎ። መብራህቲ ንድሕነትካ ዘስግእ ነገር ዘይብሉ፣ ኣብ ዝደለኻዮ ሰዓት ክትወሳወሰሉ ትኽእል ዕድል ዝፈጠረ ፅባቐ ናይቲ ከተማ እውን ዝሓለወ፣ ልዕሊ 96 ኪሎ ሜትሮ ዝኾኑ መንቀላ ሓደጋ ዝኾኑ መስመራት ኤሌክትሪክ ትሕቲ መሬት ክቕበሩ ዘግበረ ስርዓት ኣብዚ መሰረተ ልምዓት ኤሌክትሪክ እውን ዝረኣናዮ ጉዳይ ኣሎ። ኣብ መዘናግዒ ካብታት እውን ዝሓዝካዮ መረዳእታ ተልዮም ንተመልከትና ነብል እሞ መደባትና ናዛዘምና ተንኸድ። እወ፣ እዚኦም ናይ ህዝቢ መዘናግዒ ስፍራታት ኢልና ንወስዶም። ቅድም ክብል ከም ሕፅረት ዝለዓሉ ዝነበሩ መናእሰያት ናይ ስፖርት መዘውተሪ ስፍራታት ኣይነበሮን፣ ማሕበረሰብ እውን ወፂኡ ክዘናግዐሎም ዝኽእል እኹል ቦታታት ኣይነበሩን ዝብል መረዳእታት ይቐርብ ነይሩ። ሕጂ ግን 32 ናይ ማይ መንጫዕጫዕታ ዘለዎም ከባቢታት ሕብረተሰብ ከይዱ ክዘናግዐሎም ዝኽእሉ ቦታታት ዝተሃነፅሉ ኩነታት ኣሎ። ምስዚ ናይ ኮሪደር ልምዓት ተተሓሒዙ 20 ሄክታር ክሽፍን ዝኽእል እዚ ወሰና ወሰን ሩባ ዝነበረ ቅድሚ ሕዚ ናይ ጓሓፍ ገማግም ሩባ ናይ ጓሓፍ ምናምን መተኣኻኸቢ ዝነበረ ብጣዕሚ ንጨናን ንርስሓትን ተጋዲዱ ዝነበረ ልዕሊ 20 ሄክታር ዝኸውን ምሽፋን ዝተኸኣለሉ ኣሎ። ሸሞንተ ዝተዋደደ ናይ ወሓዝቲ ሩባታት ዝተዋደደ ምስ ናይ ከተማ ልምዓት ሕርሻ ተተሓሒዙ ዝተወገኑ ወሓዝቲ ምሕዋይ እቲ ከባቢ ሓዊሱ ማለት እዩ። ከባቢ ሓዊሱ ማለት እዩ። 122 ዘመናዊ ናይ ህዝቢ ዓይኒ ምድሪ ዝተወገነሉ ኩነታት ኣሎ። ልዕሊ 50 ሄክታር ዝኸውን ናይ ሓምለዋይ ልምዓት ዝተወገነሎም ግሪን ክኾኑ ዝተገበረሎም ልዕሊ 50 ሄክታር ዝኣክል ዝተሸፈነሉ ኩነታት ኣሎ። 70 ናይ ህዝቢ መዘናግዒ ቦታታትን እዚ ፋስት ፉድ ኢልና ንፅውዖ ስሉጥ ናይ ምግቢ ቀረብ ኣገልግሎት ክወሃበሎም ዝኽእሉ ቦታታት ዝተወገነሉ ኩነታት እውን ናይቲ ኮሪደር ልምዓት ኣካል ኢልካ ምውሳድ ይከኣል ማለት እዩ ከም ኣዲስ ኣበባ። ግርም። ዝኸበርኩም ተመልከትና፣ ምናልባት መእለይ ረሳሕን ጓሓፍን ከምኡ እውን ዝርግሐ ቴሌኮሙኒኬሽን መሰረት ዝገብሩ ብርክት ዝበሉ መረዳእታታት እውን ናይዚ ኣካል እዮም። ዓበይቲ ስራሕቲ ስለ ዝስርሑ ዘለዉ ምናልባት እቲ ዝነበረ ናብ ዘበናዊ ምቕያር ሓደሽቲ እውን እናተወሰኸ ከተማ ኣዲስ ኣበባ ናብ ፍፁም ዝተለወጠ ኩነታት ምስልን ፀጋታትን ረብሓታትን ዘለዋ ከተማ ተባሃጊት ከተማ ትኾነሉ ብድሕንነታ፣ ብፅባቐኣ፣ ብቱሪዝም፣ ብኩለ መዳይ ኩሉ ነገር ዘማልአት ከተማ ትኾነሉ ስርዓት እዚ ኮሪደር ልምዓት ሒዝዎ ዝመፅኡ ፀጋታት እዮም ኢልካ ምውሳድ ይከኣል እሞ ዳዊት፣ ብርክት ዝበለ ሓሳባት ምልዓል ይከኣል ይነብር፣ ግን ምስ ሰዓትና ንሎሚ ዝነበረና ዘተ በዚ ተንዛዝሞ። ዝኸበርኩም ተኸታተልትና፣ ንሎሚ መሪፅናዮ ዝነበርና ርእሲ ኣብ ኮሪደር ልምዓትን ዙርያ መለሽ ረብሓታቱን ዝብል ዛዕባ እዩ ነይሩ። ኣነ ኣብርሃ መስኳሉን መሳርሕተይ ዳዊት ስዩምን ብምዃን እቲ ክትሰምዕዎ ዝፀናሕኩም ሓሳባት ኣቕሪብና ኣለና። ንዝበለፀ መረዳእታ ግን ኣብ ኮሪደር ልምዓት እንታይ ይስራሕ ኣለዉ ዝብል ኣብ ከተማ ምምሕዳር ኣዲስ ኣበባ ዝፍኖ መረዳእታታት ፔጅ ዘሎ ኣብኡ ምርኣይ እውን ይከኣል እዩ። በቲ በለ በቲ ግን እዚ ተመክሮ እዚ ናብ ከተማታት ክልላት ከተማታት እውን ተሳጊሩ ክዓቢ ኣለዎ ዝብል መልእኽትና ኮይኑ ሎሚ ዝነበረና ዘተ በዚ እንተንዛዘም ኣብ መጻኢ ሰሙን ብካሊእ ዛዕባ ክንራኸብ ኢና። እንተን ሎሚ ሰላም።